ከመይ ኣለኹም ክቡራት ተዓዘብተይ? ሎማዓንቲ ሒዘልኩም መፅእ ዘለኹ፣ እንታይ ኣነ ክዛረቦ ከማን ዓቕሚ የብለይን። ብሓፂሩ፣ ትፈልጡኒ ኢኹም፣ ገሊኹም ትፈልጡ እንተኾንኩም ትግርኛ ብዙሕ ተዛረባይ ኣይኮንኩን። ብዙሕ ናይ ትግርኛ ንእሽተይ ይሓፅረኒ እዩ። ግን ከም ዓቕመይ፣ ከም ሪመይ ማለት እዩ፣ ኣቕሪበያ ኣለኹ እዛ ቪድዮ እዚኣ። I hope ትሕግዝ ትኸውን ብዝኾነ ነገር ብሳምሃው ሓፂሩ። ሓውና ዓዊታ ኣብኡ እየ ርእያ እዛ ቪድዮ እዚኣ። እንደገና ብጣዕሚ እያ፣ ብጣዕሚ በቃ ከብደይ በሊዓትኒ። እንድዒ ዝዛረቦ ይጠፍኣኒ እዩ ሓንሳ ሓንሳ ንዓይ። ዋላ ሕጂ ማለት እዩ። እንድዒ ትፈልጦ ትኾንኩም ዓዊታ ብጣዕሚ ፖዚቲቭ ዝኾነ ሰብ እዩ። ኣብ እሱ ስራሕ ዝገብሮ ዘሎ ኣብ ዩቱብ በቃ ገለ ዓይነት እዩ ዝገብሮ ዘሎ። ንሱ ዘይትፈልጦ ትኾንኩም ኣብ ታሕቲ ሊንክ ኣለኩም፣ ከይድኩም ረኣይዎ ኢኹም። ብኣካል እኮ ይፈልጦኒ ኣነ፣ ግን ኣብ ኢንስታግራም ሓንሳ ሓንሳ ንፀሓሕፍ ኢና ገለመለ። ብጣዕሚ ፖዚቲቭ ሰብ እዩ ብሓፂሩ፣ ተስፋ ዝህብ ሰብ እዩ። ከምኡ ከዓ ክህልወካ ኣለዎ። ዘቕረባ እዚኣ ናይ ዮናስ ፀጋይ፣ I think ሓሚሙ፣ ኣብ ናይ ደም ማለት እዩ ካንሰር ገለመለ፣ ብጣዕሚ ሕማቕ ሓሚሙ፣ ሽዱሽተ ቆልዑት ኣለዎ። ናብራ ሓደ ዓመት ገይሩ፣ I don't know ስጋ ሕጂ ከመይ ገይሩ ነቢሩ ኣብ ኤርትራ ሕስቦ፣ እንድዒ፣ እንድዒ፣ I don't know ከመይ ገይረ ቆፅሎ። Thank you ክብሎም እየ ዝደሊ ነዞም ዘቕርብዎ እቶም ዩቱብ ማለት እዩ። እንደገና ንዕኡ ስፖርት ክትገብሮ ተደሊኹም፣ ንዕኡ ገንዘብ ክትሕግዞ ተደሊኹም ኣብ ታሕቲ ኣለኩም ጎዱፍ ገለ ትበሃል ማለት እዩ። ሊንክ ኣለትኩም ብሓፂሩ ኣብኣ ኣቲኹም፣ እታ ጎል ኮ ዝነበረት 400,000 እዩ። ግን ካብኡ ሓሊፉ ናብ 500,000 ትኸይድ ዘላ። ኣነ እሱ እዩ ዝሕጉሰኒ ከዓ፣ ንሱ እዩ ደስ ዝብለኒ፣ እሱ እዩ ደስ ዝብለኒ ናይ ኤርትራ ማለት እዩ። ይፈልጥ እየ ኣነ ከምቲ ዝበልኩኹም ትግርኛ ኣይክእልን እየ ብዙሕ። ብኸምኡ እየ ከዓ ምኽንያት እዩ ኣብ ዩቱብ የእትየኒ። ምስ በቃ ህዝበይ ኮኔክት ክኸውን፣ ትግርኛይ ትራዲሽናለይ ንኸይርስዕ እዩ ኣብ ዩቱብ ብትግርኛ ንዛረብ ዘለኹ ማለት እዩ። And ያ፣ ከምዚ ክገብሩ ከለዉ ኤርትራውያን እዚ ንዓይ ሞቲቬሽን ይህበኒ በቃ ኣብ ህይወተይ። በይነይ ከም ዘይኮንኩስ ይነግረኒ ማለት እዩ ብሓፂሩ። Of course ፋሚሊ ኣለኒ፣ ግን ንበሎም ንከምዚኦም ካልኦት ሰባት ዝሕግዝዎ በቃ ዘይፈልጥዎም ሰባት፣ ካልኦት ሰባት ሲ ክሕግዝዎ ዘይክእሉ ሲ ኤርትራውያን ሓደ ኢና ንሕና ማለት እዩ። እሱ ንዓይ ደስ ዝብለኒ። ከምቲ ነገርኩኹም ቃላት ይሓፅረኒ እዩ። ግን ከም ዓቕመይ፣ ንእሽተይ ቪድዮ ከዓ ኣብዚኦም ክርእየ ማለት እዩ፣ ካብቲ ኦሪጂናል ዩቱብ ማለት እዩ። ንእሽተይ ሪኣክት ክንገብራ ድሕር ዘይክእሎ ተኮይነ፣ ይቕሬታ ከቋርፀ። And ያ፣ ግን ዓቕሚ ተዘይብልኩም ብገንዘብ ድዩ ብገለ መለ ከይድኩም ናቶም ቻነል፣ እታ ኦሪጂናል ቻነል ማለት እዩ፣ ከይድኩም ንዓ ሼር በልዋ፣ ላይክ ግበርሎም። እሱ ዓብዪ ነገር እዩ፣ ዋላ ንዖም ክሕግዝዎ እዮም። እቲ ወፃኢ ናይ ገንዘብ ኣብኡ ብዙሕ ዋላ ክኸውን በቃ ብጣዕሚ እዩ ክሕግዞም። So ኣብኡ እውን ክትሕግዝዎ ትኽእሉ ኢኹም። ሼር ናይ በልኩም ኣብ ፌስቡክ ድዩ ገለ መለ። ኣነ እኮ ኦልሬዲ ሼር ኢለያ እዚኣ ዝወፀ እዛ ቪድዮ እዚኣ ማለት እዩ። ኦልሬዲ ሼር ኢለያ ኣብ ኩሉ፣ ኣብ ፌስቡክ፣ ኣብ ኢንስታግራም፣ በቃ ኣብቲ ሶሻል ሜድያ ዘለኒ ብሓፂሩ ሼር ኢለየ ሎም እየ ከም ዓቕመይ ማለት እዩ። እዚኣ ከዓ ቪድዮ ዝገብር ዘለኹ፣ ንሰብ ዘይበፅሖ ንክበፅሖ ኢለ እየ ዝገብሮ ዘለኹ። ኣብ ናተይ ሳብስክራይበር ወይ ኣብ ካልእ ክትመፅእ ትኽእል እያ እዛ ቪድዮ እዚኣ ኢለ እየ ዝገብሮ ዘለኹ። So I hope እንድዒ ነቶም ቆልዑት ከዓ ብፍላይ እንድዒ፣ ከምዚስ ኣይግብኦም እዩ ህይወት። ከምዚ ንክነብሩ ህይወት ኣይግብኦም እዩ። ኣነ እንድዒ ኣይምነየሎምን እየ ከምዚታት ክገብሩ፣ ከምዚ ህይወት ክነብሩ፣ ኔጌቲቭ ነገር ክሓስቡ ኣብ ህይወት። ኣብ ህይወት ሲ ኔጌቲቭ ከም ዝኾነስ ክሓስቡስ በቃ እሱ ዝሕርቐካ ነገር። So ብሰንኩኹም I hope ፖዚቲቭ ነገር ክህልዎም፣ ንህዝቢ ከምዚ ከም ዝሓገዝዎ፣ ንፊውቸሮም ንስኹም በቃ ዕምባባ ኢኹም ትገብርሎም ዘለኹም ብጣዕሚ። So I hope ይሓዊ ይኸውን። ካንሰር ቀሊል ሕማም ኣይኮነን፣ ግን I hope ይሓዊ ይኸውን። ያ፣ ኣነ ብጣዕሚ ፖዚቲቭ ነገር እየ ነዚኦም ዝደልየሎም። እንደገና ብጣዕሚ ከብደይ በሊዕኒ ከምዚ ምስ ሰማዕኹ፣ ዋት፣ ኣነ ከምዚ ከም ዘሎስ ኣይ ፋልማይ ግዜ እዩ በቃ ብሓፂሩ። ግን ደሓን ንረኣያ እታ ንእሽተይ ማለት እዩ። ከምኡ ኣነ ኣይረኣኽዋን ቪድዮ ምልእቲ ኣይረኣኽዋን፣ ኣብ ፍርቂ ፍርቂ ንእሽተይ ርኤ። ኣብ ናይ ዓዊታ ማለት እዩ። ሶ ያ ንኸይድ ሕጂ ንርኣዮም። ወሲዶሞ ነይሮም። እወ። ኣብ መንደፈራ ነይጆሞ ማለት እዩ። እወ። እምበር ናይ ጡረታስ ከምኡ ኢልና የብልናን። ነገርኩሞ። ኣብ መንደፈራ ምስ ከድና ዓቕልና ምስ ጸበበና፣ እወ። ካብኡ ምስ ጡረታ ሓደ ምስ ኩሉ በጺሕና፣ እወ። ካብኡ ሽዑ መንደፈራ። ሕጂ ጠቕላላ ድምፂ ይስማዕ እንደሎ ዮናስ፣ ብኸመይ ትረዳድኡ? ኩሉ የብለና፣ ንሓንሳብ ከዓ ከፍ ትብል እዩ፣ ንሓንሳብ ከዓ ከምዛ ትሪኦ ዘለኻ። ኣፉ ክፈዳ ሓንሳብ ሓንሳብ? ሓንሳብ ሓንሳብ። ሕጂ ኣፉ ካብ ድዕፆ ክንደይ ገይሩ ኣሎ? ዳርጋ ሰሙን ገይሩ። ኣፉ ካብ ድዕፆ ጥራይ? እወ። ቅድሚ ደሓን ነይሩ ኣፉ? እወ። ሕጂ ቀትሪ ደቂሱ ይፈልጥኒ? ኣይደቅስን። ዓመት ገይሩ ኣሎ። ጠቕላላ በቃ። መግቢ ከበልዕ ዶ? መግቢ ፈሳሲ ኣይኮን። ኣይድቅስኒ። በቃ ጠቕላላ እኮ እየ ዘይድቅስ ኢላቶ። ዋት? ትፈልጥዎ ተኾንኩም ሰብ 8 ሰዓት ክድቅስ ኣለዎ ኣትሊስት። ተዘይኮይኑ ካልእ ሕማም እዩ ከምፅእ። ጥራሕ ካንሰር ዘይኮነ ካልእ ካልእ ሕማም ኣሎ። ናይ ልቢ ድኻም ገለመለ ኩሉ ኣሎ። ከምኡ ዝመፅእ ኣሎ። ሶ ከምዚ ክገብር ኣብ ሓደ ዓመት ከዓ ሕሰብዎ። እዚ ቀሊል ኣይኮነን። ማይ ፈሳሲ ወሰድ። ሕጂ ከቢድ ቃንዛ እዩ ዘለዎ። እወ፣ ቃንዛ ኣለዎ ናይ ብሓቂ። ሕጂ ሕክምና ብልክዕ እንታይ እንታይ ኢሎምኻ? ሕክምና እሞ እታ ናይ ደገ ፅሒፎማ። እወ። እምበር መንደፈራ ምስ ወሰዶ ሽዑ። መንደፈራ። ሕጂ ንደገ ተፃሒፉ እዩ። እወ። በር ጥራሕ እንታይ ይፀገሙ? ሓደ ዓቕሚ ይብልኩም። ዓቕሚ፣ እወ፣ ዓቕሚ የለን። እወ። ሕጂ ናበይ ዓዲ ኢሎሞ ሕክምና? ኣብዚ ዓዲ እኳ። ኣይወ። እወ። ሕጂ እዚ ኩሉ ኣብያት ቃንዛ መዓስ ኣምፅኡ? ካብ መጀመርያ ከምኡ ነይሩ? ኣይ፣ ሕጂ። ሕጂ በርቲዕዎ? እወ፣ ሕጂ በርቲዕዎ። ስሓ እውን ገብረሉ እዩ? ስሓ ኣለዎ። እወ። ወል እዚኣ ነይራ፣ እዚኣ ተዓቕሚ ማለት እዩ። ኣሕዋተይ ኣጆኹም ፕሊስ ፕሊስ ሼር ግበሩ ነዛ ቪድዮ እዚኣ ወይ እታ ኦሪጂናል ቪድዮ ሼር ግበሩሎም ኢኹም። ያ ንዓለም ኣነ ከምቲ ዝበልኩኹም ኩሉ ግዜ ሓወይ ሓፍተይ ንበሃለሉ ዓመት እዩ፣ ንኩሉ ዓመት ብሓፂሩ። ሰላምን ፍቕርን እዚ ኸዓ ደስ ዘብለኒ ናይ ኤርትራ። እዚ ብጣዕሚ ኣነስ ያ ብጣዕሚ ደስ ዝብለኒ ከምዚታት ክገብሩ ከለኹም ንሓገዝ ብፍላይ ንስነ ጥበባዊ ድዮም ካልኦት ድዮም በቃ ኣብ ህይወቶምስ ገለ ሚኒንግፉል ይመፅእ እዩ። ድሓር ኢና ንሪኦ፣ ድሓር ኣብ መወዳእታ ኢና ትኽፈልዎ። ሶ እዚ ኣነ ደስ ኢሉኒ ዘሎ ብጣዕሚ፣ እንደይ ኣይ ሆፕ ይሓዊ ኸውን። ኣይ ሆፕ ከምቲ ዝደልይዎ ንሶም ኣብ ህይወቶም ክነብሩ ይደሊ ማለት እዩ። ይምነየሎም ተስፋ። ያ ኣብ ታሕቲ ኣለኩም ከምቲ ዝበልኩኹም ፈልጥ 10 ግዜ ኢለ፣ ትግርኛ ክዛረብ ኣይክእልን እየ፣ ዓቕሚ እውን የብለይን ክኽእል፣ ግን ከም ዓቕመይ ገይረ እየ። እንደገና ኣብ ታሕቲ ኣለኩም ቪድዮ እቲ ናቶም ገንዘብ ትሕግዝዎ ተለኹም ብገንዘብ ወይ እቲ ኦሪጂናል ቪድዮ ማለት እዩ። ላይክ ዲኹም ሼር ዲኹም በቃ ከም ዓቕምኹም ብሓፂሩ ግበሩ ኢኹም ማለት እዩ። ያ እዚኣ ነይራ። የቐንየለይ ስጋ ሕጂ ዝረኣኹምለይ። Thank you so much። ናይ ሪስፔክት ናይ በቃ ኩሉ ናትኩም ትገብርዎ ዘለኹም ብፍላይ ኣብዛ ቪድዮ እዚኣ ትገብርዎ ዘለኹም ንዓይ ኣነ ከመስግነኩም ዓቕሚ ከማን የብለይ፣ ዘረባ እዩ ዝሓፅረኒ። ሶ ያ እዚኣ ነይራ። See you next time.